ታሪኽና እንትጅምር ሓደ ወዲ ካብ መቓብር እንትወፅእ የርኤና ንምዃኑ እንታይ እዩ ተፈጢሩ ዝብል ሓቢርና ንርአዮ። ነዚ ቻነል ሓደሽቲ ዝኾንኩም ሳብስክራይብ ምግባር ኣይትረስዑ። እዚ ወዲ ሳንጉ ይበሃል። ናይ ሚስተር ካንግ ተኣማኒ ኣገልጋሊ እዩ። ን7 ዓመታት ዝኣክል ንዕኡ ኣገልጊልዎ ዝተዋሃቦ ልእኽቶ ብተኣማንነትን ብብቕዓትን እናፈጸመ መጺኡ። ሓደ መዓልቲ ኣብቲ ሬስቶራንት ጋንግስተራት ችግር ንምፍጣር ይመጹ። ብትሕትና ንኽወፁ እንተሓቶም ግን ኣበይዎ። ከምቲ ንሪኦ ዘለና ገይሩ ብሓይሊ የውጾም። እቲ ስርሑ ምስ ወድአ ንሓለቕኡ ሪፖርት ክገብር ይኸይድ። ሚስተር ካንግ ናዕድኡ ገለጸሉ። ግና ሚስተር ካንግ ንሳንጉ ሓደ ነገር የጠንቅቖ። ዋላ እኳ ኣሽሓት ሚሽን ብብቕዓት ይወድእ እምበር ሓንቲ ንእሽቶ ስሕተት እንተፈጺሙ ከም ዘይምሕሮ ኣጥቢቑ ነገሮ። ድሕርዚ ሓደ ኣገዳሲ ዝኾነ ልእኽቶ ሃቦ። ኣፍቃሪቱ ብዙሕ ናይ ጥርጣረ ምልክት ይርኤላ ስለ ዘሎ እንተ ደኣ ሰብኣይ ኣብ ልዕሊኡ ሃሊዋ ተኸታቲሉ ክሕዞምን ንዕኡ ከረክቦምን ከም ዝደሊ ኣጥቢቑ ነገሮ። ቅርሺ ሂቡ ጊፍት ሒዙላ ክኸይድ ኣዘዞ። ምስ ረኣያ ግን ዓይኑ ንሰከንድ ከልዕል ኣይከኣለን። ግና ሰበይቲ ሓለቕኡ እያ ነይራ። ስርሑ ምስ ወድአ ምኽንያት ፈጢሩ ወፀ። ንታጓል ብመኪና ከም ዘይትጥርጥር ገይሩ ይከታተላ። ተኸታቲልዋ ናብ ሓደ ባር ኣትዩ። ምስቲ ወዲ እናሳዕስዐት ረኣያ። ምንም ከይተፈጠረ ግን ንገዛኣ ኣብፅሕዋ ከደ። ሳንጉ ድማ ዓርካ ወይ ድማ መትዓቢታ እዩ ዝኸውን ኢሉ ጠርጠረ። ብናይ ማስተር ካንግ ትእዛዝ ንግሆ ቁርሲ ብሓደ በሊዖም ናብ ትምህርቲ ቤት የብፅሕ። ኣብቲ በሪ ኮይኑ ንሂሱ ኣፍጢጡ ረኣያ። ሳንጉ ንፈለማ እዋን ተሰሚዒዎ ዘይፈልጥ ስምዒት ተሰምዖ። ድሕሪኡ ግን ሓደ ሕማቕ ነገር ተፈጥረ። እቶም ብዝሓለፈ ዝረበሽዎ ጋንግስተራት ተመሊሶም ይቕሬታ ንክሓቶም ጠየቕዎ። ንሱ ድማ ኣይፋሉን ብምባል ተናዲዱ ንሂሱ ካብ ክላስ ንገዛኣ ክወስዳ ይኸይድ። ኣጋጣሚ ኮይኑ ግን እቲ ብዝሓለፈ ምስኣ ይዘናጋዕ ዝነበረ ወዲ ምስ ረኣዮ ተኸቲልዎም ናብ ገዛ ይኸይድ። ድምፂ ከየስምዐ እንተኣቲ ግን ካሊእ እዩ ነይሩ። ከምቲ ዝጠርጠሮ ዕርክነት ወይ ድማ መትዓቢታ ከይኾነስ ውሽማኣ እዩ ነይሩ። ተናዲዱ ንኽልቲኦም ክሃርሞም ጀመረ። ኣብ መጨረሻ ቴሌፎን ኣውፂኡ ናብ ሓለቕኡ ክድውል ምስ በለ ሂሱ ብምሕፅንታ ዝመስል ኣጠማምታ ትጥምቶ ጀመረት። ንሳ ከይትመውት ኢሉ ሓሳቡ ቀይሩ ምድዋል ገደፎ። ክልቲኦም ደጊሞም ከይራኸቡ ከም ዘይብሎም ነጊሩ ፈላለዮም። እቲ ዝተፈጥረ ነገር ከም ምስጢር ክሕዞ ወሰነ። ሳንጉ ተናዲዱ ብመኪና እናተጓዓዘ እንከሎ ክልተ ሰባት ብመኪና ክትንኩስዎ ጀመሩ። ዕግርግር ንዘይምፍጣር ዕሽሽ ኢሉ ክሓልፎም እንኳን ተፈተነ ኣየቋረጹን። ብምሸቱ ማስተር ካንግ ተናዲዱ ንሂሱ ክረኽባ ናብ ገዛ ይኸይድ። ተደናጊጻ ስለ ዝነበረት ኣብ ልዕሊኡ ከም ዝደረበት ኣረጋገጸ። ሳንጉ ኣብ ናይ ግሊ ገዝኡ እናሃለየ ጸለእቲ መጺኦም ድንገት የጥቅዕዎ። እንትነቅሕ ተኣሳሲሩ ኣብ ጸልማት ቦታ ተንጠልጢሉ እዩ ነይሩ። እቶም ጸለእቲ ሓንቲ ዕድል ሃብዎ። ንህይወቱ እንተተማሕፂኑን ንዝገበሮም ነገራት ይቅርታ እንተሓቲቱ ብሰላም ንገዝኡ ከም ዝመልስዎ ነገርዎ። እንተዘይኾይኑ ግን ኣሳቒዮም ከም ዝቐትልዎ ነገርዎ። ሳንጉ ግን ህልኸኛ ወይ ድማ ስታበርን ስለ ዝነበረ ዋላ እኳ ኣብ ኣፍ ሞት ኮይኑ ይቕሬታ ኣይብልን ኢሉ ኣበየ። ብዘለዎም መሳርሒታት እናተጠቐሙ ከሳቒይዎ ጀመሩ። ድሕሪ ሒደት ሰዓታት ሚስተር ካንግ ናብ ናይ ሳንጉ ስልኪ ይድውል። እቶም ጸላእቲ ምስ እናገርዎ ናብ ሓደ ቦታ ሒዞምዎ ክኸዱ ነገሮም። ንሶም እውን ናብኡ ሒዞምዎ ይኸዱ። ኣብዚ ግን ሳንጉ ዘይተጸበዮ ነገር ረኣየ። እታ ኣብ ቅድሚኡ ጠጠው ኢሉ ንኽቐብርዎ ዝእዝዝ ዘሎ ሰብ እቲ ን7 ዓመታት ብተኣማንነት ዘገልገሎ ሚስተር ካንግ እዩ። ሳንጉ ኣብ ሓደጋ ከም ዘሎ ተረድኦ። ምኽንያቱ ድማ ሓንቲ ስሕተት ስለ ዝፈጸመ እዩ ነይሩ።
ንሱውን እታ ሰበይቲ ምስ ውሽምዓ ስለዘይረከቦ ተቆጢዑ እዩ ነይሩ ንዚ ጥፍኣቱ ድማ ዓቢ ዋጋ ከም ዘኽፍሎ ተረድኦ ሓንቲ ኣጻብዕቲ ኢድ ቆሪጾም ናብ ጉድጓድ ብህይወት እናሃለ ኣእትዮም ይቐብርዎ እቲ ሓመድ ግን ብዝናብ ኣተርኪስዎ ስለ ዝነበረ ሳንጉ እናተሰሓበ ወፀ እቶም ናይ ሚስተር ካንግ ተኣዘዝቲ ግን ኣብኡ እዮም እናተጸበዩ ነይሮም እቲ ሓይሉ ድማ ምድናቕ ይጅምሩ ብማይ ሓጺቦም ስልኪ ብምሃብ ንሚስተር ካንግ እቲ ሓቂ ክነግሮ ጠየቕዎ ከምኡ እንተገይሩ እውን ነፃ ከም ዝገብርዎ ይነግርዎ ንሱ እውን እቲ ስልኪ ተቐቢሉ ሓራይ ክድውለላይ ምስ በሎም ተሓጐሱ ንሱ ግን ንሂሱ ስምዒት ስለ ዝነበሮ እንተነጊርዎ ከም ዝቐትላ ስለ ዝፈልጥ በቲ ሞባይል ገይሩ ነቲ ጸላኢ ርእሱ ወቕዖ ኣብኡ እናሃለ ምስ ኩሎም ተቓሊሱ ብዝገርም ኩነታት ተምለጠ ሚስተር ካንግ እዚ ምስ ሰምዐ ኣዝዩ ሓረቐ ንልዕሊ 7 ዓመታት ብተኣማንነት ዝሰርሐሉ እሙን ሰራሕተኛኡ ክትክኦ ከም ዘይኽእል ተረድኦ ዋላ እንተኾነ ብዙሓት ሰባት ኣዋፊሩ ንሳንጉ ንኽእልሽዎ ኣዘዘ እንተኾነ ግን ሳንጉ ናብ ሓደ ዝፈልጦ ዘይሕጋዊ ጠያይቲ ሸያጢ ናይ ሚስተር ካንግ ናይ ቀደም ዓርኪ ኸደ ሓደ ስምምዕነት ይሰማምዑ ንሱ እውን ሳንጉ እቲ ዝተፈታተሐ ሽጉጥ ቀዲምዎ እንተገጢሙ እቲ ሽጉጥ ብዘይ ምንም ክፍሊት ሒዙ ከም ዘይኸድ ነገሮ ንሱ እውን ከምኡ ብምግባር ብዘይ ምንም ክፍሊት ጥይቱ ሒዙ ኸደ ሳንጉ ናብቶም ዘሳቕይዎ ዝነበሩ ጸላእቲ ጉዕዞ ጀመረ ሓደ ካብቶም ሰባት ረኺቡ ንሓለቑ ደው ኢሉ ናብ ዝደለየ ቦታ ክኸይድ ክነግሮ ብጥይት የፈራርሖ ሳንጉ እውን ኣብኡ ኸይዱ ይረኽቦ ሳንጉ ተዘናጊዑ እናሃለ እቲ ጸላኢ ብካራ ገይሩ ደጋጊሙ ኣብ ከብዱ ይወግኦ ሳንጉ እውን በቲ ዝሓዞ ሽጉጥ ቀተሎ ሳንጉ ንሚስተር ካንግ ደው ኢሉ ሞትኻ ቀሪባ እያ ኢሉ ኣፈራርሖ እቲ ሓለቑ ድማ ነዚ ምስ ሰምዐ ተደናገጸ ምኽንያቱ ብቲ ባዕሉ ዘሰልጠኖን ዘዕበዮን ወዲ ክመውት እየ ኢሉ ሓሲቡ ኣይፈልጥን ንሳንጉ ጠጠው ንምባል ኩሉ ሴኩሪቲ ኣዘጋጀየ ሳንጉ ናብቲ ሚስተር ካንግ ዘለዎ ቦታ ኣተየ ናብ ባዝሩም ብምእታው እቲ ጠያይቲ ብስርዓት ኣዘጋጀየ ብፈለማ ናብቲ ቦታ ምስ ኣተየ እቲ ኢዱ ዝቆረጾ ጸላኢ ቀተሎ ኣብ መወዳእታ ንሚስተር ካንግ ረኸቦ ከምዚ ክብል እውን ሓተቶ እቲ ን7 ዓመታት ሙሉእ ከም እሙን ኸልቢ ዘገልገለትካ ወዲ ከምዚ ዲኻ ትኸፍሎ በሎ ሚስተር ካንግ ግን መልሲ ኣይነበሩን ሓፊሩ ጸጥታ መረጸ ሳንጉ እውን ተኩሱ ቀተሎ ብጣዕሚ ተጎዲኡ እናሃለየ ስልኮ ውፅኡ ንሂሱ ክድውል ፈተነ እንተኾነ ግና እዚ ንምግባር ጥንካረ ኣይነበሩን ኣብዚ ሰዓት ሳንጉ ሂሱ ሙዚቃ እንትጻወት ኣብ ኣእምርኡ ሰኣላ ድሕሪኡ እናተሳቀየ ወደቀ ንዘለዓለም እውን ኣይተመልሰን ብጣዕሚ ዘሕዝን ፍጻመ ክቡራት ተኸታተልቲ እዚ ታሪኽ እንተፈቲኹምዎ ከምዚ ዓይነት ታሪኽ ንኽበጽሐኩም ሳብስክራይብ ብምግባር ኣይትረስዑ ኩሉ ግዜ ቪድዮ ፖስት ኣብ ዝገብረሉ ሰዓት ንኽበጽሐኩም ድማ እታ ናይ ደወል ምልክት ጠውቑ